ሰላም ጥዕን ሃበለይ ድሓን ደውዒልኩም ድሓን ዳሃዲርኩም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። ካብ ሰላም ንላዕሊ ምንም ነገር የለን እሞ ሰላም ንምነየልኩም ሰማዕትና። እዙይ ማይክሮፎን ሚድያ እዩ። ንማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋ ድሕና መጻኹም እናበልና ናይ ኩሉ ሻዕ መድመፅቲ ናይ ዚ ቤተሰብ ንኣካል ኮይንኩም ክትቅፅሉ ንሓተኩም። ንሎሚ ከዓመ ሰብስክራይብ ዘይግበርኩም ሓደሽ ደጋሽ ዝኾንኩም ማለት እዩ ሰማዕተይ ሰብስክራይብ ግበሩ። ታ ናይ ደወል ምልክት እውን ጠዊኩም ኦል እትብን ድርፅዒንኩም ካብኡ ድሓር ናይና ስራሕ ይኸውን ሰማዕትና። ንህዝብና የገድስ እዩ ይጠቅም እዩ። ህዝብና ክሕጎሰሎም ተስፋ ክረኽበሎም ዝኽእሉ እዮም ኢልና ዝኣመናሎም ሕፅር ሕፅር ዝበሉ እዋናዊ ዝኾኑ ዜናታት ወዲያው ኣፕሎድ ስለ ንገብር ወዲያው ከዓመ ዩቱብ ኖቲፊኬሽን ወይ ከዓ መፍለጢ ናባኻትኩም ክሰደልኩም ሞ ቀዲምኩም ክትርእይዎ ስለ ዝጠቅም ከምኡ ምግባር ኣይትረስዑ ሰማዕተይ እናበልኩ ኩሉኹም ከዓመ ትተኣት ተለኹም ሰማዕተይ። እዚ ኣገዳሲ ኣገዳሲ ዝኾነ እዩ። ታላይ ክትብል ምጥዋቅ ኣይትረስዑ፣ ምክንያቱም ይጠቅም እዩ። ኣኻትኩም ዋላ ደስ ተዘይበለኩም እቲ ካልአት ርኦም ክሕጎስሉ ተስፋ ክረኽብሉ ስለ ዝኽእሉ ከምዚ ናይ ሕዘም ፂናልኩም ነና ብጣዕሚ ዘሕጉስ ዝገርም ደለኹም በልዎ ዜና ወዲያው እንትንረክብ ተለና ኢና ኣፕሎድ ንገብሮ እሞ እታ ላይ ክትብል ምግባር ኣይትረስዑ እናበልኩ የዘኻኽረኩም። እዚ ግዳሲ ስለ ዝኾነ እዩ። ከምኡ በልዎም ይብሉ እናበሉ ዩቱብ ይነግሩና ኣለው ላይክ እንትገርምዎ ወዲያው ሪኮመንዴሽን ስለ ዝህቡ ወዲያው ስለ ዝልጥፍዎ ስፊሖም ብዙሕ ሰብ ክሪኦ ይሕግዝ እዩ እናበልዎ ይሓቱን ኣለው ሰማዕተይ። ባርከስ እዙ ይካበልኩ ከም ትርእይዎ ዘለኹም ኣብዙ ስእሊ ናይ ኣሜሪካ ጀነራል ኣብ ኣዲስ ኣበባ ን10 መዓልቲ ተቐሚጡ ነይሩ እንታይ እዩ እናገበረ ነይሩ። ንሱ ኣብ ኣዲስ ኣበባ እናሃለዎ ከዓመ ጀነራላት ትግራይ ኣብ ኣዲስ ኣበባ ከይዶም ቀንዮም ነይሮም። ሓደሽቲ ኣፅዋራት ናብ ትግራይ የእትዎ ኣለዉ። መን እዩ ዘእትዎ ዘሎ? እቶም ጀነራላት ትግራይ ምስ ናይ እቱ ናይ ኣሜሪካ ድዮም ተራኺቦም ወይስ ምስቱ ናይ ኢትዮጵያ ጀነራል ብርሃኑ ጁላ ድዮም ተራኺቦም? እዙይ ዝርዝር ዝበለ ሓበሬታ ክነምስአልኩም ኢና። ብዙሕ ነገር እናተለዋወጠ እዩ ዘሎ ሰማዕተይ፣ ብዙሕ ነገር ይለዋወጠ ኣሎ። ናይ ዓለም ለኸ መራሕቲ እውን ብፍላይ ናይ ሕብረት ኣውሮጳ፣ ናይ ኣሜሪካ፣ ናይ ጅቡቲ፣ ኬንያ፣ ሶማልያ፣ ደቡብ ሱዳን፣ ንሱዳን መራሕቲ እውን ሎማዓንቲ ክኣትዉ እዮም። ልኡኽቲ ፍሉይቲ ልኡኽ ናይ ኣፍሪቃ ዝኾነት ኣነቱ ሞሊፊ ተባሃለት ኣብ ናይ ኣሜሪካ ናይ ወፃኢ ጉዳይ ሚኒስትር ቢሮ ውሽጢ ናይ ኣፍሪካ ጉዳይ ሓላፊት ዝኾነት እውን ሎማዓንቲ ተኣተላ። ንምንታይ እዮም ዝኣትዉ ዘለዉ? እዚኣቶም ርክብ የብሎም ሰማዕተ እቶም ጀነራላት ናይ ትግራይ፣ ጀነራላት ናይ ጀነራል ናይ ኣሜሪካ፣ ናይ ኢትዮጵያ ጀነራላት እን እቶም መራሕቲ ናይ ትግራይን ማለት መራሕቲ ናይ ኣፍሪቃ እቶም ካልኦትን መራሕቲ ናይ ኣፍሪቃን ብዙሕ ምስኣቶም ርክብ የብሉን እዩ። ግን እዚ ዝርዝር ዝበለ ሓበሬታ ናባኻትኩም ክነምፅና ንስኻትኩም ከዓ ክሻዕ መጨረሻ ምሳና ፀኒሕኩም ስምዕዎ። ብጣዕሚ ኣገደስቲ ኣገደስቲ ዝኾኑ ብዙሕ ዜና ኢና ሒዝናልኩም መፅና ዘለና ኣሎም ማዓንቲ ምሳና ፀኒሑ ክሻዕ መጨረሻ እናበልኩ ናብኡ ክሕልፈኩም። እስቲ ብቱ ናይ ኣሜሪካ ጀነራል ክንጅምረልኩም። እዚ ናይ ኣሜሪካ ጀነራል ሙሉእ ጀነራል እዩ ኢሎምዎ ኣለዉ። መን ምዃኑ ክፍለጥ ስለዘይደለና ኢና እቱ ስእሊ ብቱ ናይ ኣሜሪካ ባንዴራ ለጢፍናዮ ዘለና። ግን እዚ ናይ ኣሜሪካ ጀነራል ን10 መዓልቲ ዝኣክል ኣብ ማርዮት ዝበሃል ሆቴል ኣሎ ኣብ መስቀል ኣደባባይ ንትፈልጥዎ ከዓሪፉ ነይሩ። እቱ ማርዮት ሆቴል ናይ ኣሜሪካ ሆቴል እዩ። ኣብኡ ኣትዮም ኣብ ዓሪፉ ቀኒዩ ነይሩ ምስቶም ጀነራላት ናይ ኢትዮጵያ ናይ ምስ ዓብዪ ኣሕመድ ምስ ካልኦትን እውን ተራኺቡ ነይሩ። ምስ ናይ ትግራይ ጀነራላት ተራኺቡ ድ የተራኸበን እዙ ህዝ ንብሎ የብልናን። ግን ምስቶም ኩሎም ኣብኡ ኣገዳሲ ዝኾነ ሓበሬታት እናገበረ ከም ዝቐነየ እዩ። እንግዲህ ከም ትፈልጥዎ ሓደ ናይ ኣሜሪካ ጀነራል እንትመፅእ እንተሎ ሞ ከዓ ን10 መዓልቲ ዝኣክል ኣብ ኣዲስ ኣበባ እንትፀንሕ እንተሎ ናይ ስርናይ ከመይ ገርኩም ትዘርኡ ስርናይ ከመይ ገርኩም ትልእኹ ክብል ኣይኮነን። ናይ ውግእ እዩ ዘማኸር። እዚ ውግእ እዚ ኣሜሪካ ን10 መዓልቲ ዝኣክል ሓደ ጀነራል ሰይዳት ተዘራርበሉ እንታይ እዩ? ናይ በዓልትኹም ግምት ሃብዎ። ንሕና ሕዚ እዙ ኢልና እንዛረቦ ነገር የለን። ምክንያቱም ዋላ እንተፈለጥና እውን መግለፂ ስለ ዘይተውሃወሉ ብኢትዮጵያም ይኹን ብኣሜሪካም ይኹን ናይ ትግራይም ይኹን ምንም ዝተውሃወ ነገር ስለዘየለ ብዛዕባ እዙይ ንዙ እዮም ተኣኪቦም ነይሮም ክንብለኩም ኣይንኽእልን። ብዛዕባ ናይቶም ትግራይን ናይ ኢትዮጵያን ግን ዝነበሮም ማእኸል እውን እቲ ጀነራል ናይ ኣሜሪካ እውን ነይሩ ኸውን ይኽእል እዩ ዝበሃል ዘሎ። ግን ሻሕዚ ክንፅበይ ድሕሪ ህዝስ ክንፅበይ ንኽእልን ህዝብና ኣብ ዝለዓለ ሽግር ኣብ ዝለዓለ ጥሜት ኣብ ዝለዓለ መከራ
ተበታቲኑ ሃሚ ይመውተሉ ይሃልቀሉ ሄዚ ንስኻትኩም ከምታ ተስማዕ ማዕኹም ዋ ተንተዋዓዒልኩም ለን ዘለኹም ኩለን ተግባራዊ ትገብርዎን እንድሕር ዘይገርኩም ዎን ግን ንሕና ብዝተኸፈለ ይከፈል ዝተኸፈለ ይከፈል መፍትሒ ከምዘይኸውን ትውግእ ንሕና ንፈልጦ ኢና ንስኻትኩም ትፈልጥዎ ኢኹም ማንም ከሸንፍ ከምዘይኽእል ከዓም ትፈልጥዎ ኢኹም ግን እቲ ህዝብና ከምዚ ኮይኑ እናጠመየ እናሓመመ እናሞቶ እሞ ከዓመ ክረምቲ ኮይኑ እዚ ክረምቲ እዚ እንተሓሊፉ ዝመፅእ ዘሎ ዓመትም ይኹን ክልተ ዓመት ኣብ ዝለዓለ ሽግር ናብ ዝለዓለ ጥሜትን ክናኸኣቱ ብህዝብና እውን ንሕና ዋላሽ እንትበልና እቲ ህዝቢ እውን እሺ ስለ ዘይብለና ብዙሕ ዝተዓጠቐ ናይ ትግራይ ሰራዊት ደቅቶም ተበቲኖም ዘለው ተማዛቢሎም ዘለው እዮም ቶም ዝበዝሑ ተጋደልቲ ዝኒሄው ንሳቶም እውን እሸ ይብሉናን ዝለዓለ ሽግር ሕጊ ኣልባ ዝኾነ ኣብ ዝለዓለ መከራን ሽግርን ክንኣት እውን ድልት የብልናን ኢና ነቲ ህዝብና ክንበፅሐሉ ኣለና ይጠሚ እዩ ዘሎ ይሓምም እዩ ዘሎ እቲ ፍፁሙ እንተኮንኩም ትተዓዓልኩም ሉ ፈፅሙ ኢሎም ብጣዕሚ ኣምሪሮም ተዛሪቦም ከም ዝነበሩ እቲ ናይ ኢትዮጵያ ኣንፈት ከዓመ ንብርሃኑ ጁላ ዘለዎም ካልኦት እውን ጀነራላት ዝነበርዎ እዮም ሕደጉ ንስኻትኩም ብውግእ እንድሕር ክንጅምር ኢና ኢልኩም ኣሸጋሪ እዩ ትውግእ እውን እንተኾነ እውን ብኣና ጌርካ ክኸውን ኣለዎ ንሱ ቀሲልና ክንሓስበሉ ኣለና ሕዚ ግን ቁርተይ ግዜ ሃቡና ዝብል እዩ ነይሩ ቁርተይ ግዜ ምባል በዚሕና እዩ ይኸው 8 ወርሒ ሓሊፍዎ እኒሆ እዚ ድሕሪ ሕዚ ግን ንፅበየሉ ነገር የለን ኢሎም ስለ ዝነበሩና ኣልኣት እዮም ብሎም ከም ዘለዉ ያ በዓልቶም ፀራሪጎም ሕዚ እውን ብዙሕ ነገር እንቅስቃሴ ይካየድ ከም ዘሎ ብድሕሪኡ ከም ትፈልጥዎ እውን ወዲ መዲድ ብዝኽፈል ተኸፊሉ መሬትና ለኣላዊ መሬት ትግራይ ክምለስ ኣለዎ ኢሉ ምዝራቡ ትፈልጡ ኢኹም ንሱ ተዛረብ እንተሎ እውን ያው ናይቱ ኣብ ኣዲስ ኣበባ ዝነበረ ኣካይዳ እውን ስለ ዝፈልጥ እዩ ስቁልካ ኮነ ኢልካ ዝግበር እዩ እምበር ማንም መፂሉ እዩ ናብ ኣፈ ኢልካ ዝዛረበ የለን ሓደ ጀነራል እሞ ከዓመ ሚድያ ና ቀድሕዎ እናሃለው ስቁኢሉ ክዛረበ ይኽእልን ያው ትፈልጥዎ ኢኹም እዚ ንኣኻትኩም ሓድሸ ይኸውንን ግን ሕዚ ተስማዕሚዖም ምስቱ ናይ ኢትዮጵያ ናይ ኣሜሪካ ናይ ትግራይ ጀነራላት ተስማዕሚዖም ተበቲኖም ከም ዘለዉ እዩ ተነጊሩና ዘሎ ሰማዕተይ እና ሕዚ ግን ሓደሽቲ ኣፅዋራት ናብ ትግራይ ይኣተሎ መን እዩ ዘእትዎ ዘሎ እቲ ናይ ኢትዮጵያ መከላከያ ሰራዊት እዩ ናይ ኢትዮጵያ መከላከያ ሰራዊት እንግዲህ ኣብ ትግራይ ውግእ ንክገብር ኣይኮነን ዝመፅእ ዘሎ ንትግራይ ሕዚ ከም ትሪእዎ ዘለኹም ምስ ኤርትራ ብጣዕሚ ሕማም ኩርምቲ እያ ኮይናቶም እኒሃ ሙሉእ ዓለም እዚ ደጋግምና ንዛረቦ ዘለና ኢና እዚ ከዓ ናይ ኤርትራ መንግስቲ ይፈልጦ እዩ ንዚ እውን እዩ ሕዚ ኩሉ ነገር እንተየዳራጀውን እንተይተዘጋጀውን እንተይተዳለው እናሃለው ዕግርግርን ክንፈጥር ውግእ ንምእንቲ ክጅምሩ እናበሉ ሕዚ ትማ ኣብ ዛላንበሳ ኣኸባብታት ሓያል ዝኾነ ተኽሲ ከፊቶም ውዒሎም ከም ዝነበሩ ሰላሳ ደቂቃ ኣርባዓ ደቂቃ ዝኣክል ብዘይ ምቁራፅ ከበድቲ ፅዋራት ንክሻዓ ድግራት ዝበፅሕ ተኽስታት ይስማዕ ከምዝነበረ ሓያል ዝኾነ ናይ መዳፍዕ ተኽስታት ከምዝነበረ ልምድ ይገብሩ ከም ዘለዉ ሓይሊ ኣየር ኤርትራ እውን ኣብ ልዕሊ ኣኽሱም ሽረ እና ዓድዋ ከባብታት እናዘረት ትመላለስ ከም ዘላ ልምምድ ይገብሩ ከም ዘለዉ ምንም ጥቅሚ ዘይብሎም ዝነብሩ ናይ ኤርትራ ሓይሊ ኣየር ሕዚ ግን ኣለኹለኹ ዝብል ናይ ጨንቂ እዩ ኮነ ኢሉ ንምእንቲ ኩሉ ነገር እንተይተዳለወ እቲ ናይ ኢትዮጵያ መንግስትም ይኹን ናይ ትግራይ ሰራዊት እንተይተዳለወ እናሃለዎ እቲ ውግእ ንምክጅበር እሞ ካብኡ ድሓረ ዓብዪ ዝኾነ ቅርሕንተ ማእኸሎም እውን ክፍጠር ይኽእል እዩ ብዝበሃል ብቲ ናይ ብሓር ሓይሊ እውን ኣጥዑ እንተይተወቅዐ ምክንያቱም ናበይ ከም ዝኸይድ ዘሎ እቲ ሰራዊት ትግራይ እንታይ ከም ዝገብር ዘሎ ሕዚ ክንዛረበኩም ኣይንደለን ግን ብዙሕ ነገር ኣሎ እዮም ምዕራብ ትግራይ ኣከባቢ ንሱ እንተይተወድአ ኩሉ ነገር እንተይተዓፃፅዎ ብፍላይ ከዓመ ምዕራብ ትግራይ ኣብ ትግራይ ኢድ እንተይ ኣተወት ናይ ተጋሩ ኢድ እንድሕረ ምዕራብ ትግራይ እንድሕር ኣትዮም ያው ምስ ሱዳን ይራኸበሎ ምስ ሱዳን ተተራኸበ ከዓመ እንድሕር ተራኺቦም ትግራይ ከዓመ ንኣናም ይኹን ንኢትዮጵያም ይኹን ምንም ጠቅም ነገር የለን ንኩሉና ክንጠፊ ኢና እዩ ዝብል ዘሎ ኢሳያስ ኣፈወርቂ ግን ሕዚ ዓብዪ ዝኾነ ጨንቅን ወጥርን እዩ ዘሎ እናበልና እዚ ቱ ናይ ኣሜሪካ ጀነራልም ይኹን ናይ ኢትዮጵያ ጀነራላት ናይ ትግራይ ጀነራላት ተስማዕሚዖም ተፈላለዮም ከም ዘለዉ እዩ ክነግረኩም እንኽእል ካሊእ እቶም ናይ ኣፍሪቃ መራሕቲ ናይ ኣፍሪቃ ቀንዲ መራሕቲ ናይ ጅቡቲ ናይ ኬንያ ናይ ሶማልያ ናይ ደቡብ ሱዳን ናይ ሱዳን መራሕቲ ናብ ኣዲስ ኣበባ ይኣትዎ ኣለዉ ናይ ከምቲ ዝነገርኩኹም ናይ ኣሜሪካ እውን ፍልይቲ ልኡኹ ናይ ኣፍሪቃ ሞሊፊ መፅያ ኣላ ናይ ሕብረት ኣውሮጳ እውን ተወካሊ መፅኡ ኣሎ እዚኦም ናብ ምንታይ እዮም ዝመፁ ዘሎ ምስቶም ጀነራላት ምንርክብ የብሉን ኢለኩም ይቅድም ኢለ እውን ንምንታይ እዮም ዝመፁ ዘለዉ ንሱዳን ንምትዕራቅ እዩ ሰማዕተይ
سودان اب نس حد حد وق اند يم زلو نعاتهم من العراق ياو ناب عدي سبب اخاتو يم تم مرحتنا اي خمس نغركم نايغرو وتعدبو ملهم بزبحال ناب عدي سبب اخاتو مخانم قليهم كعمه اتيمكم زلو يتفليت زلو عبي احمد ون زكافللو حبرت اوروبا حبرت افريكا ون حبرت اوروبا امريكان ون زكافللو نا حبرات منغستات ون توكلتي زمصلو من كم زمصنا حبرات منغستات يفلتنان جن توكال خمس مسنا ودي سابا خمس عطو تفايتو لنا عبيي ناي سحفات ماخل عدي سابا خوينا يغني يازنها نملكم سمعتي هزين قدي ان ارترا خورر ندحر كوينو إسياس أفوركي مالت عبي أحمد ندحر ناي أمريكا الشوتا ناي تقرايون الشوتا ندحر زيرخيو منم زقورو اللو نقري لنقن كلتي يوم كم تفولتو تقراي كم زلو عنيو زلو نبرات ناي تقراي وريرو كايدو يو كيمس ايرترا هزبي ناي تقراي هزبي منم كسلل ايولون حادة هزبي يو بكا زي هزبي زي قورو وابدتي هزون داقي مخزارة بحا حادة هزبي انتهلكا بكا حادة عدة قورو ودل يم يم قلما لزولو ناي إساياس أفورك خورا خورا اللو يم ناي ايرترا بعلا زخالة عدية يتقرايك عامخ شعهزين ايتبي أكالي يزلا غروا بتعدي انا والله غروا بتخينو حد حزب يجد تقرينيا هزار باي حزب زلوه بحيمانوت بغابتشا بحازن بصبق بحما الراخب فقر زلوت ندير فايده بلو تمرحتي كندي اذا اكل تفاقيرو كندي اذا اكل تنفافي وخب زلو ار اي نايو نايلم 3 4 عامت ان ناوغن نتو امرارح ناي شعبيا جن مبراد ندحرنا ايتيبيا ميخون ناي امريكا يحلوا ندحر خنورد اينايلم ناي إرترا مريت كابتشاف نابتشاف بناي عالم لخا زفلت مريتا نخوصد ناي تقراي هزفم ناي تقراي منقستم زدالي يلن جين تو ناي إرترا مراحت جين أو أخوينهم هزبنا زيشاف تشوفو زغطولو زلو نا آتوم نموقع جين زميس أنا قرن تليو ماننم تقروعين تقونا عورم خوني حانكاس الشيل تلعيلو خمس خييد من امتر الطريق بالليل مسي سياس أفوركي ناي تقراي هزبي وان ناس ألقى ناي تقراي هزبي يزبل زلو عندنا قصر حادث سلاقي خاب عبي أحمد زجدده خمنم زجدده إسياس أفوركيو إسياس أفورك عند حرزي الليو هم حرام يكون منم نأتي بأكل ممكن ناموس ونتقرأي كوروا ناب تقرأي زيرو ممكن أيشونن زي أرجس ما حنا بركون دلنا ناب تقرأي زيرو ما يخشونه يقولن نفلت أمينا عم أنت حازي لهم كم زعتو نفلت أمينا زي خامة عند حرز قارت لو تزمس نقدر عند حرمسيو ياو ناي تقرأ حزبي حق يزو خمس كالس نيسي أساء فورك خمس ورد من مترتر يبلنا ناولكم باركس نهزي أو زي أخلني شير قور وسمعتي بتعمز حقوس نقريو ناولكم زي كسانواتكم سلام دحان وعال دحان حدرو تشاو